لو نايسم لك تفضليهم جحرمت جحر ذات انفاس موسى زخونا نقر الزعب تمزي له زخونا نقر بك ولا شيح أمسيخة أفتح ولا تاريك العالم أمسيخة أفتح ذلوات نقر تمزي له أبتر إسيخ أبتر إسيخهم أبتر إسيخهم وين أنتينا نبل مسيلكم نبل مسيلكم البك أمدهر موتك أمدهر موتك البك نسحينا نبلهم أبتر إسيخنا وينا الجم موتك إيها نسحي اللي قليل أخيل كاينا نبلهم سنان تسعب فرابل شك بدحري خيالا تسعبك هانا قريلا أبهيوت كلنا نكزي أبهر انتزي مسكينا سوما سلام ترأي ومرو مو يبقى بخلو غمرو نسالم على مدحانيتنا بتفزيدهم تقبل والتابوت اسم وكايتي وبرهان اسم وكايتي وبرهان وكايتي وبرهان فتحات تحدثو حجون زنقفو تمرتيو انت ايام زبلفتي فنوث برهان زبها المصحف أبزموتلو علت صلة فتحات انت تدقملو كابزموتلو علت جميرو ناي تذكار دقس بسمو تغيرو نبلعتنيا تتواهيبلو التمواتي يما حاريو تباهيلو تسفى مقباري يبل لو نايسم لك تفضليهم جحرمت جحر ذات انفاس موسى زخونا نقر الزعب تمزي له زخونا نقر بك ولا شيح أمسيخة أفتح ولا تاريك العالم أمسيخة أفتح ذلوات نقر تمزي له أبتر إسيخهم أبتر إسيخهم وين أنتينا نبل مسيلكم نبل مسيلكم البك أمدهر موتك أمدهر موتك البك نسحينا نبلهم أبتر إسيخنا وينا الجم موتك إيها نسحي اللي قليل أخيل كاينا نبلهم سنان تسعب فرابل شك بدحري خيالا تسعبك هانا قريلا أبهيوت كلنا نكزي أبهر انتزي مسكينا سوما سلام ترأي ومرو مو يبقى بخلو غمرو جاء بيت كريستيانا زعرف سب صلوت يكبر صلوت فتحات يكبرلو تذكارون يكبر كل غزي يذكرلو نناتو علاتات سريعه بيت كريستيانا ونذكرهم كل خاب صلوت خون مالتي اثروت معرف كلته فقد اسراء بزمن بولي كيدان دلو تجميرنا نهياوانن نموتانن محروتو زي قدفه نتموتاتون كمحرم تدلي እግዚአብሔር كمحرم خيلي مالتي فتحات بروبيل تجمر مالتك أبونا موسى بزعبا روبيل زبصحو حادة صلوة مصحف قدوس الله بزعبا روبيل حاتيات غيرو سلازنبره أما دقسي أبعاراتنا هي بو دقيسو سلازنبره كاب ግብጽ ይወጽኸሎ የጽምተናይ ተማቦታት እስራኤላውያን ካብ ግብጽ ይወጽኸሎ የጽምተናይ ሮቤል ጸሊሙ ነበረ ይብል በሐጢያቱ ማለት ነው ስለዚህ ልክዕ ከምት ንሕናን ዝሞቱ ሕዋትና ቤተሰብና ጸሎት እንብጽሐሎም أبونا موسى دما نأنت روبيل نبي እግዚአብሔር أملاخ كم زلّي كم زلمنن مصحف قدوس يردأنا موسى بزعبو تصليو دما أبزداق معرف 33 فقد شدشتلو فتحت بروبيل تجمر زبل نزي زردأنا انت إزبل روبيل ينبر أيموت يبل روبيل كابز موت أما إتعامتات جيري حجيجن موسى نتعاصمو نرأي تصليو زلّو تصلوت روبيل ينبر أيموت نزموت ريسا أيموت كتبلت خير مويتيو بزعبا يناي موتي دزارب دلو بزعبا نايتنسا يناي مود أتازلو أب فردسي مستموتان جهنم إسات زخدو أيخيدني يلو من انتروبيلي تصلي على مالتي
زيو فتحات بروبيل تجميرون بل من البات نزي زي قبلوا بزحات سبات ونالو بصحفاتهم زوصو بزح نغير يرئ ናይ ቤተ ክርስቲያን ትምህርትኩም ድብል የለን ብሂልዩ ገለ ዝብሉ አለው ግን አብ ሃይማኖት አበው ናይ ቅዱስ ኤጲፋኒዮስ መጽሐፍ ተሪና ቅዱስ ኤጲፋኒዮስ አብ ሃይማኖት አበው በዛዕባ ዝቃለዝን ዝናይ ሙሴ ቃል አምጽዩ እዚ ቃለዝን ንፍትሐት ከም ዝተዘረበ ገይሩ ትርጉሙ አሎ እንታይ ዝብል ድሕሪ ሙማቱ ድሕሪ 203 ዓመት ከመይ ገይሩ ይድሓነለይ አይሞት በለ تنسائن كله كم زجبر حتى أن كلا أيموت أبناء فرد معلتي قويتا جزء خمس خول اللهم فليتو دهرا كابت مت فدا كد حنا دليو تنسائن مردا روبيل يدلي يدحن اللي أيموت هالنبلة نزك لكم إلى ترجمة دلنا كدوس إبيفانيوس كفتم عبيتنا بيت كريستيان بوتات مالتي بقصر إسران ثلاثة مسكلة كدوس إبيفانيوس تايبل ናይ ሙሴ ፍቃድ ንሮቤል ካብ ፍዳ መድሓን ትንሳኤን ምርዳእን ተዘይኮውን ሮቤል ይድሓነለይ አይሞት አይምበለን ነይሩ እምበአርሲ ምእንቲ ክትፍወሱ ንሓድ ሕድኩም ሓጢያትኩም ተኣመኑ ምእንቲ ንሓድ ሕድኩም ጸልዩ ጸሎት ጻድቅ ብግብራ ብዙሕ ተስልጥ ያ ብምባል ዝምሃረና ነዚ ዘመልክት ኢሉ ናይ ያዕቆብ አቦና ቃልውን ይጠቅሰልና ማለት እዩ ስለዚ ኣብ መጽሐፈ ሩት ከም ዝረአናዮ እግዚአብሔር ንሙታንን نحيوانن محرتو زي قدفة إيو من موسى تاريخ كم زرعنا يو أنت تزموت روبيل كم تسألي زدمان يحدش كدان ليك أونت نفتحات يبوم كم زترجمون نري كله بتوسخي عبد مصحف مكابيان تداري ناون مصحف مكابيان معرف كل التخفق قدس على سان شومنتن كم زبلك على الله بدحر زي يهودا نسراوي تأكبهم ناب كتما أدولام كده أكبرمو ناب كتما أدولام كده دروسنبت سلازخنا خا كم تلمادهم جزء رؤسهم عنصهم أبو دما سنبت أخبروا نصبحيتو التناجر نايقدن كفتم سلازنبرو أنجيهم نتماوج زموت سبعة ريسهم أكبروا أما قبر أبوتاتهم مسيدهم دما قبرهم أبنفس وكف ريساخا نأيهود بحق حرم زخنة نأشتو مثل تعوت جامنيا عبد تحت خداونتم ترخبه سلازو كلهم نتبع حق زفردن صور نجارات زجلس انغزيابير امسكنوهم من انت زخا ناب صلوت تمليسهم اتز ترخبه حاتيات فصيمو خدمسس لمنو بدحرزي اتخبر زخونه يهودا اتوم حزبي نتوم بحاتياتهم زموت سبات بعينتهم ريمم يممو كاب حاتيات كطنقوق معدم مليسو كاب نفس وكف سب كسع 2 كيلوغرام قرشي برور اكبمو ምእንቲ ሕድገት ሓጢያት መስዋዕት ምእንቲ ከቅርቡ ናብ ኢየሩሳሌም ሰደዶ ይሁዳ በትንሳኤ ሞታን ያመን ስለዝነበረ ነዚ ክቡር ተግባር እዚ ፈጽሞ ይብል ነቶም ዝሞተ ሰባት ንዓኣቶም ከምቲ ንፍትሓት ንገብሮ ንሕና ከምቲ ተስካር ንገብሮ ንዓኣቶም ገንዘብ አዋጽኡ መስዋዕት ዝኸውን ድማ ይዕረገሎም ስለምንታይ ይኹም ገይሩ ትንሳኤ ሞታን ያመን ስለዝነበረ ኣብ ትንሳኤ ሞታን ምሕረት ምእንቲ ከረኽቡ نسو موتات كم زتنسو انت زي امن نيرو موتات انت موتات مصلاي كنتن شنة مخنا نيرو سكو خلاتنا خو نبل نسو موتات كم زتنسو انت زي امن نيرو انت موتات مصلاي كنتن شنة مخنا نيرو لازم انت موتات مصلاي كنتن عشنتنا يكونن مالتي يهودا غنا نتوم بامنه زموتو زدنق عسبته نبير اللهم كم زلو سلازتغنزبه نت قدوسن منفساون تغبار فصومو ምእንቲ እዚ እቶም ዝሞቱ ካብ ሓጢያቶም ሓራ ምእንቲ ክኾኑ ሕድገት ሓጢያት ዝርከበሉ መስዋዕቲ ኣዕረገ ይብል لو نيسم لكاي تفضليهم ድሕርሞት ድሕር ዛተንፋስ ሙፃ ዝኾነ ነገር ዝስዕብ ተምዘየሎ ዝኾነ ነገር በቃ ولا شيء عمشي امسيخه افتح ولا تاريخ العالم امسيخه افتح زلوت ነገር ከምዘየለ ካለ ኣብ ሓድሽ ኪዳን ተመጺናውን ሐዋርያ ቅዱስ ጳውሎስ ብዛዕባ ሓደ ኦኒሲፎሮስ ዝበሃል ፍትሐት ጸሎት ከም ዝገበረሉ ምስ ሞተ ብዛዕባ ጸሎት ከም ዝገበረ መጽሐፍ ቅዱስ ይረዳና ካልኣይ ጢሞቴዎስ ምዕራፍ 1 ፍቅዲ 16 ኦኒሲፎሮስ ናብ ሮሜ መጽኡ ኣዝዩ ደልየን ረኸበነን ብዙሕ ሳዕ ኣፍሕሽወለይ በትመቕሐውን
ኣይሓፈረን እሞ እግዚአብሔር ንቤቱ ምሕረት ይሃብ ኢሉ ብዛዕባ ተዝሞተ ሰብ ይዛረብ ዘሎ በታ መዓልቲ እቲኣ ምሕረት ካብ ጎይታ ክረክብ መዓሰይ መዓልቲ መዓልቲ ፍርድ ማለት እዩ በታ መዓልቲ እቲኣ ምሕረት ካብ ጎይታ ክረክብ እግዚአብሔር ይሃብ ኢሉ ብዛዕባ ተዝሞተ ሰብ ምሕረት ክረክብ ኣብ ቅድሚ እግዚአብሔር ክጽልን ከሎ ንርኢ ማለት እዩ ካልእ ናይ ጎይታና ትምህርቲ ማቴዎስ ምዕራፍ 12 ፍቅዲ 32 ዘሎ መንፈስ ቅዱስ ዝጸረፍ በዛ ዓለም ይኹን በቲ ዝመጽእ ዓለም ኣይሕደገሉን ይብል ሕጂ ሕድገት ኃጢአት በዛ ዓለም ይኹን በቲ ዝመጽእ ዓለም ኣብቲ ላዕለ ዓለም ክልተ ነገራት ገይሩ ይምጽዎ በዛ ዓለም ይኹን በቲ ዝመጽእ ዓለም ኣብዛ ዓለም እዚ ኦኬ ብህይወት ስጋ ኣሎ ትዝመጽእ ዓለም ከኣኒ ምስ ሞትካ ዳሕራይ ትንሳኤ ስለዘሎ ኣብኡ ከዓ ፍርድ ኣሎ ስለዚ ክልተ ዓይነት ምስ ሞተ ሰብ ክግደፈሉ ከም ዝኽእል እዩ ዝነግረና ዘሎ ዋላ ንካህናት ስልጣን ክህቦም ከለውን ኣብዚ ዝኣሰርኩም ኣብ ሰማይ እሱር ይኹን ኣብዚ ምድሪ ዝፈታሕኩም ኣብ ሰማይ ዝተፈታሕ ይኹን ዝብል ስልጣን ይሂብዎ ማለት እዩ ስለዚ እዚ ናይ ጎይታና ቃል እንተመርሚርናዮን በዛ ዓለም ይኹን ብህይወት ከሎ በቲ ዝመጽእ ዓለም ምስ ሞተ ሕድገት የብሉን ኢሉ መንፈስ ቅዱስ ጻረፈ መንፈስ ቅዱስ ምጽራፍ ማለት ሙሉእ ህይወትካ ስራሕ መንፈስ ቅዱስ እናተቃወምካ በዘይ ንስሓ ምንባር ማለት እዩ እግዚአብሔር ካብ ከምዚ ዓይነት ህይወት ይውጻና ስለዚ እዚኦም ቃላት እዚኣቶም ኩሎም ተርእናዮም ፍትሓት ከም ዝግባእ ዝረድኡና ንጽላይ ጌጋ ከም ዘይኮነ ዝረድኡና ናይ መጽሓፍ ቅዱስ ትምህርታት እዮም ካልእ ሓደ ዝጠቕስዎ ብዙሓት ዋላ ናይ ካልኦት ናይ ፕሮቴስታንት እምነት ዝጠቕስዎ ዕብራውያን ምዕራፍ 9 ፍቅዲ 27 ዘሎ እዩ እንታይ ዝብላው ከዓ ከምቲ ንሰብ ሓንሳእ እሙማት ብድሕሪኡን ፍርዲ ተሰርዖ ከምኡ ከዓ እቲ ንሓጢአት ብዙሓት ከርሕቕ ኢሉ ሓንሳብ ተሰውዐ ክርስቶስ ንመድሓኒቶም ዝጽበይዎ ካልኣይ ግዜ ብዘይ ሓጢአት ክግለጽ ይብል ሕጂ ታይምታ ዝወስድዋ ከምቲ ንሰብ ሓንሳእ እሙማት ብድሕሪኡን ፍርዲ ዝተሰርዖ ሰብ ሓንሳብ ሞይት እዩ ብድሕሪኡ ድማ ፍርዲ እዩ ዘለዎ ምሕረት ወይ ከዓ ጸሊኻ ከተድሑ ነገላ ኣይትኽእልኒ ኻይሎም ሕጂ ክትርጉማ ዘሊ እምበር እተቃልኩም ይተረድእና ብርግጽ ንሰብ ሓንሳብ ሞት ብድሕሪኡ ድማ ፍርዲ ከም ዘሎ ኩሉ ግዜ እንመሃሮ ዘለና ግን ንሕና ንዛረቦ ዘለና ናይ እግዚአብሔር ምሕረት መወዳእታ የብሉ ኣብ ህያዋን ይኹን ኣብ ሞታት ይኹን ከምሕር እንተደሊ እግዚአብሔር ከምሕር ስለዝኽእል መሐረልና ኢልካ ምልማን ጌጋ ይብሉ ኖ ቃል በቃል በቃ ሞት ሓንሳ ፍርዲ ተወዲአ በዛ ዘላ ቃል እንድሕር ዳ ወሲድና ንባዕሉ ንሰብ ሓንሳ እሙማት ኣሎ ክልተ ግዜ ዝሞተ ሰብ ኣሎ መጽሓፍ ቅዱስ የለን ኣሎ ስለዚ እዚ መጽሓፍ ተጋጭ ማለት ንሰብ ሓንሳ እሙማት ያደላቶ እዩ ኣብ ብሉይ ኪዳን እንድሕር ዳ ርኢናዮ ቀዳማይ መጽሓፍ ነገሥት ምዕራፍ 17 ፍቅዲ 20 አቦና ኤልያስ ሞት ከተንስእ ከሎ ይንርኢ ሽዑ ንሱ ወእግዚአብሔር አምላኸይ ንዝሞተ ሰብ ይጽልየሉ ነይሩ ወእግዚአብሔር አምላኸይ ነዛ ኣነ ምሳኣ ብግሽነት ዝነብር ዘለኹ መበለት ወዳ ብምቕታል ክፉእ ገበርካያ ኢሉና ብእግዚአብሔር ተማህለለ ኣብ ልዕሊ ቆልዓ 3 ሰዓበት ኢሉ ድማ ወእግዚአብሔር አምላኽ ብቻኻ ነፍስ ዝቆልዓዚ ናብ ውሽጡ መለሳ ኢሉ ናብ እግዚአብሔር ተማህለለ እግዚአብሔር ከዓ ዳሃይ ኤልያስ ሰምዐ ነፍስ ትቆልዓ ድማ ናብ ውሽጡ ተመለሰት እሞ ህያው ኮነት ንሕና ብዛዕባ ዝኸበረ ነገር ናይ ነፍሲ ድሕነት በቃ ብስጋ መለሰልና ኮይበልና ነፍሶም ስኽድሕን ብዛዕባ ዝገበርዎ ሓደ ክልተ ብዘይ ፍላጥ ዝገብርዎ ዝነበሩ ሓጢአት ይቕረልካ ኣብ ሕቑፍካ ንብረልና ኢና ንብል እምበር በቃ ስጋ ለቢሶም ከም ዝመፁ ገበረናውን ኣይንብልን ኤልያስ ግን ህይወት ክዘርእ ሞይቱ ዘሎ ቆልዓ ንሕጊ ተፈጥሮ ሲዒርካ ህያው ኮይኑ ደው ክብል ግበረለይ ኢሉካ ምልማን እኮ ጌጋ ይነበረ እግዚአብሔር አምላኽ ናይ ኤልያስ ጸሎት ሰሚዑ ነቲ ቆልዓ ህይወት መሊስሉ ብድድ ኢሉ ተስኢሉ ክብርን ምስጋናን ነው ይኹንና ቅዱስ ጳውሎስ ግን ታይሉ ንሰብ ሓንቲ ግዜ ሞት ብድሕሪኡ ከዓ ፍርዲ ኢሉ ዝቆልዓ ግን ክንደይ ግዜ ሞይቱ ክልተ ግዜ ጀመርታ ሞይቱ ኤልያስ አተንስእዎ ብድሕሪኡ ከዓ ሞይቱሉ ሓራት ተንስእ ዘጉባኤ ተሰብ ኤልያስ ኤልሳ እንድሕርኢናዮን ናይ ኤልያስ ወደ መዝሙር ዝነበረ ከምኡ ካልእ ሞት ከተንስእ ከሎ ንርኢ ኣብ ካልኣይ መጽሓፈ ነገሥት ምዕራፍ 4 ካብ 32 ክሳብ 37 ኣብ ሓድሽ ኪዳን ተመጺና ጎይታና 3 ሞታት ተንስኡ ነይሩ ብስቕሎት ናይ ጎይታናውን ልዕሊ 500 ነፍሳት ተንስኡ ነይሩ ኣብ የለው እዚኦም ሕጂ ሞይቶም ነይሮም ተንስዮም ሕጂ ኸብ የለው ሞይቶም ክንደይ ግዜ ማለት እዩ ክልተ ግዜ
ግብረ ሐዋርያት ምዕራፍ 9 ከፍቅዲ 36 ቅዱስ ጴጥሮስ ከምኡ ሙት ንጣቢታ ተንስእዋ ነይሩ ግብረ ሐዋርያት ምዕራፍ 10 ከፍቅዲ 10 ቅዱስ ጳውሎስ ሙት መንእሰያ ተንስኡ ነይሩ ንሰብ ሓንቲ ግዜ ሞት ብድሕሪ ኢኻ ፍርዲ በቃ ሓንቲ ግዜ ሞት ብድሕሪ ኢኻ ፍርዲ ሕጂ ተኽገብር ነዝቆልዓ ጽልየሉ ኢሉ ስቃይ በለም ቅዱስ ጳውሎስ ነዚ ቃል ዝጽሓፎ በዓል ንሰብ ሓንቲ ግዜ ሞት ብድሕሪ ኢኻ ፍርዲ ስለ ዝኾነት ፍርዲ ይጸበምበር ኣይተስኦኒ ኣይጽልየሉኒ ይበለን ጸልዩ ኣተስዩ ሓላይ ግዜ ስለዚ ቃል በቃል እናወሰና ነቲ ቃል ከይንጠፍእ መንፈሳዊ ትርጉሙ ብርግጽ ሓፈሻዊ ክረአ ከሎ እግዚአብሔር ዝገብሮ ተኣምራቱ ንሕና ይናኣትዎን ኢና ካብ ሕጊ ንላዕሊ እግዚአብሔር ክሰርሕ ይኽእል ካብ ሕጊ ወፃኢ እግዚአብሔር ኣምላኽ ልዕሊ ሕጊ ልዕሊ ዝኾነ ነገር ንምሕረት ብፍላይ ዝኽልክሎ ነገር የብሉን ምሕረቱ ዓባያ ንብሎ ስለዚ ዋላ ሓንቲ ግዜ ሞት ንኩላትና ስርዕት እዩ ኣብ ኩላትና ወዲ ሰብ ሓንቲ ግዜ ድሞ እዚኣ ስርዕት እያ ሓቀይ ግን ካብዚ ወፃኢ ክልተ ግዜ ናብ በዓል ቅዱስ ጊዮርጊስ ተርእይና ድማ ካብ ክልተ ግዜ ንላዕሊ ሞይቶም ክትንስኡ ከለዉ ንርኢ እዚ ናይ እግዚአብሔር ስራሕ ኣብ ናይ እግዚአብሔር ተኣምርን ኣብ ናይ እግዚአብሔር ምሕረትን ኣይናኣቱን ስለዚ ኣምላኽና መሓረ ምዃኑ ኣሚንና ብዛዕባ ዝሞት ኣሕዋትና መሓረልና ኢልና ምፅላይ ብመፅሓፍ ቅዱስ ብዝኾነ ዓይነት መልክዕ ዘንቅፈና የብሉን ብመፅሓፍ ቅዱስ እኳ ዳ ዝተደገፈ እዩ ማለት እዩ ድሕሪ ሞት ድሕሪ እዛ ትንፋስ ምውፃእ ዝኾነ ነገር ዝስዕብ ከምዘየሎ ዝኾነ ነገር በቃ ወላ ሽሕ ዓመሽሽተ ኣምፂኻ ኣፍትሕ ولا تاريخ العالم أمسيها أفتح زلوات نقر كم زيالة تقال لخن قبرلو ليك أونت بيتا كريستيان بزعبا زتاي مهرو بدحر حواريات زنبرون مسحف كلش ترجمهم زردونا ليك أونت بزعبا فتحات انتاي مهيروم قدوس ديوناسيوس تايبل ود سب بسنك سب بمخانو زفصو محاتيات بصولات كهن يتزموت سب يقري تاريخيبو نابناي هوات كأتو يخيل ድሕሪ ሞት ድሕሪ እዛ ትንፋስ ምውፃእ ዝኾነ ነገር ዝስዕብ ከምዘየሎ ዝኾነ ነገር በቃ ወላ ሽሕ ዓመሽሽተ ኣምፂኻ ኣፍትሕ ወላ ታሪክ ዓለም ኣምፂኻ ኣፍትሕ ዝልወጥ ነገር ከምዘየለ እቲ ዝሞተ ሰብ ብናይ ካህን ጸሎት ይቕሬታ ረኺቡ ክመሓር ይኽእል እዩ እዚ ናይ እግዚኣብሔር ስራሕ እዩ ኢሉ ይኣምን ነይሩ ቅዱስ ዮሐንስ አፈወርቅ እውን ወንጌል ዮሐንስ አብ ተርጎመሉ ታይብል ንዝሞተ ወገንኩም ክትበኺሉ ከለኹም ልክዕ ከምቲ ናብ ካልእ ሃገር ዝለኣኽኩም ወጌርኩም ብምሕሳብ ይኹን እቲ ዝሞተ ሰብ ሓጢአተኛ እንተኾይኑን ንእግዚአብሔር ብብዙሕ ነገር ዝሕዝኖ ዝነበረ እንተኾይኑን ግና ምብካይ ዝግባእ ሽዑ እዩ ከም ሓቂ ከምዚ ኣብ ዝኾነ ግዜ እውን እንተኾነ ምብካይ ይግባእን እዩ ምክንያቱ መልቀስ ነቲ መዋቲ ምንም ዝጠቕመ ነገር ስለ ዘይብሉ ነቲ መዋቲ ክንገብረሉ ዝግባአና ኣብ ክንድኡ ምጽዋትን ውህበታትን መሃብ ግን ዝተወሰነ ዕረፍት ንኽረክብ ዝረድኦን ዝጠቕመን እዩ ክፉእ ግብርን ሓጢአተኛን እንተነይሩ ሳላ ዝሞተ ሓጢአቱ ቋሪጹሉ እሞ በዚ ክንሕጎስ ይግባእ ጻድቕ እንተነይሩን ንመጻኢ ከጋጥሞ ካብ ዝኽእል ዘይተፈልጠ ነገር ኣምሊጡ بحاتيات ناي مفتانن ناي موداقن سغات نابزي بلو نابزت تأمامن بوتا سلازخده دسك بلنا يقبا نت زموت سب كتخبرون صبق نجر كتقبروا لندو تدليئكم هو انت دايلكم بحزنن ملكسن زيكونه اب كندو مصواتن سناي مغباراتن نهزبي ጠቃሚ بزخونه ነገራትን በመግባር ጠቃሚውን አخبرون ይብል ስለዚህ መስሞተ ንዑ ዝጠቅሙ بخيات ዘይኮነ ጸሎት ምግባርን بسمو دما ندخاتات مصوات محابن محرو እንዳበልካ ስመ ክርስቶስ ነው ካለ ጽሑፉን ቅዱስ ዮሐንስ አፈወርቅ አስፊ ይገልጽዩ ስመ ክርስትና ናይ ተዘሞተ ሰብና ነገርኩም ንነዳያን ጸልዩልና በልኩም ምጽዋት ሃቡ ሓግዙ እግዚአብሔር አምላክ ካኒ ምህረት ከብሮል ይኽእል ኢሊ ምህረና ድሕሪ ሞት ድሕሪ ዛተንፋስ ሙጻእ ዝኾነ ነገር ዝስዕብ ከምዘየሎ ዝኾነ ነገር በቃ ولا شيح عمشيشة أمسيها أفتح ولا تاريخ العالم أمسيها أفتح زلوات نقر كم زيالة ቅዱስ ጎርጎርዮስ እውን ብሞት ንሓው ዝተዛረቦ ካባና ኣቀዲሞም ዕረፍት ዝረኸቡ ናይ መንገደኛታት ወገናትና ነፍሳት ብምጽዋዕ ነትበዓል ቤት ንእግዚአብሔር ሓደራ ንሃቦም ኣስማቶም እናጸዋዕና ነቶም ዝሞቱሲ ንእግዚአብሔር ሓደራ ንሃቦም ማሕረልና ኢልና ንእግዚአብሔር ሓደራ ንማሕፀን ማለት እዩ
إذا دحر مقبارنا جن كاب حجي أنا زرباي نسخاتكم دما ملكسكم نقارص نفتح زنا يمصنا عايز زاربو زله مالتي دحر دا نغزيابير بصلوت حدرا انت هبنا يخينا انا بزعبا زمزراب قارص سخاتكم كملكس كدفو كاب حجني نا غزيابير بانا ابزي غزي زخونه زمسلنا نعنا بزملكت نغرات كلهم كم تزغبان ابزغبا غزيومن بزغبروم باغزيابير جن اب غزيو نزخونه موتو ناي سيزاريوس مالتي حونعو ناي سيزاريوس زحزن እኳ እንደሆነ እግዚአብሔር ብዝፈለጠ ጸዊዑ ወይሞ ናፍተ ምዕረፊኡ ክኸውን ዘዳለኹም ወመቃብር ወሰድዎ ይብላ ብዛዕባ ናይ ሓው ሓዘን ይም ተዝበልኩም ኦ ኩሉ ዝፈጠርካ እግዚአብሔር ኦ ናትካ ዝኾነ ህይወት እትመርሐቦ ኦ ናይ ህይወትን ናይ ሞትን ጎይታ ኦ ናይ ነፍስና መጋብን ዳኛን ኩሉ ነገር ክምርመር ብዘይካል ድንቅ ጥበብካ ምግብና ክትገብር አምላኽና በጃኻ ነዝን መገሻና بخر ዝኾነ سيزاريوس بحياونت كان بمحرات كان تقبله يلو صلاه يقرب له نير مالتي بزعبا زموتو صلاه كم زقبا زرد انا تمرتي حرمت دحرجات انفاس موصا زخونه نغير زعب تمزي يلو زخونه نغير بك ولا شيء امسيخه افتح ولا تاريخ العالم امسيخه افتح زلوت نغير كمزي يله قصيلو نحوي زقرب امها ازيو نعو مزغبو ነገር አንጻጽርካ ካውሕድ እንተኾነ ከም ተዓቅምና ንخؤሎ ነገር ምግባር እግዚአብሔር ይፈትወዩ ናይ ተህያብ ገለ خفال حج ተፈጽሚዩ እቲ ዝተረፈ امها ድማ በህይወት እንተረፍ ሰባት ንሕና ዓመት ዝክር ብምግባር ክንከፈለና ከም ትንገብሮ ማለት እዩ ነታ ዝተቀደሰትን ዝተባረኸትን ነፍስኻ ድማ ናብ መንግስተ ሰማያት ንኽትኣቱ ክንጽልየላ ኢና أب عقف أبراهام نخعرفك مسحادنة ملاختن مسناي قدسان كبرن معرجن خدمركا أب حقوسهم تخافال نخجبركان بصلوات كن ذكركاينا كابزل على دما كمتي أب سلمات زواج زلسب بزنا يزعلم هفت النبرتن بمنيوتن سميعتن بزيفلتن بمد نجارن بسحتن كل مدراو نجارات تخبيبنا إيرنا نزلنا نعنا كاب سماي كوينكا نام مدرة ملكتن ذكرنا نبلالونا حجي تحول قدوس ينيرو ما منفساوي هوتو بتعامي ابزينا እግዚአብሔር ሰብ ዝነበረይ ስለዚህ እንታይና ንብል ኩሉ ግዜ ክንመሃር ከለና ክርስትና ማለት ሓደ አካል ልክ አብ ክርስቶስ አብ ሓደ አካል ኢና ዘለና ገሌና ዓይኒና ገሌና ጸጉሪና ገሌና ፍንጫይና ገሌና እዝኒ ገሌና ሓንቲ አካሊና ማንም ክርስቲያን አብ ዓለም ዝዕረፈ ሓደ አካልና እዩ ማለት እዩ አብ ሰማይ እንተኸደውን አካልና ቤተ ክርስቲያን ክንብል ከለና ሁሉ ግዜ ናይ መላእክትን ናይቶም ብሞት ዝዕረፉ ነፍሳትን ናይ ዘማብ ዘለና ሰባትን ናይቶም ብሄር ሕያዋን ዲም ገለ ዘሎ ናይ ኩላትን ሕብረት ያ ቤተ ክርስቲያን ስለዚ አብ ዝኸዱ እንተኸዱ አካልና እዮም ስለዚህ ምእንቶም ንሕና ንጽሊ ንሳቶም እንታና ይጽልዩ زي ناي بيت كريستيان سرعات ناي مصحف قدس كات مرت ስለዝኾነ انه ምእንቱ ክልምን ጸኒሑ መስዋዕት ከነቀርብና መባዕ ክንህብና መስዋዕት ክንህብና ነፍስኻ ክምሕረልካ እግዚአብሔር አምላክ ክንምሕፀኒ ናይብል ንስኻ ድማ አው ኮይንካ ናዓና ጸልየልና ይል ድማ ይምሕፀን ማለት እዩ ድሕርሞት ድሕር ዛተንፋስ ሙፃእ ዝኾነ ነገር ዝስዕብ ተምዘየሎ ዝኾነ ነገር በቃ ولا شيء امسيخه افتح ولا تاريخ العالم امسيخه افتح زلوت ነገር ከምዚ የለ ካለ ካፍተና ቤተ ክርስቲያን ዓበይትና የስርዓት መጽሐፍቲ መጽሐፈ ዲድስቅልያ እንድሕርኢናዮ ኣብ አንቀጽ 34 ንዝሞቱ ብትግሃት ጸልዩ ይሊ ነግረና ፍትሐ ነገሥት አንቀጽ 22 እንድሕርኢናውን ከምቲ ጎይታ ኣብ ሳልሳይ መዓልቱ ካብ ሞታን በኽሩ ኮይኑ ዝተንስአ ምእንትቶም ዝሞቱ መዝሙርን ጸሎትን ጌርኩም ተዝካር ግበሩ ይብለና ድሕርሞት ድሕር ዛተንፋስ ሙፃእ ዝኾነ ነገር ዝስዕብ ተምዘየሎ ዝኾነ ነገር በቃ ولا شيء امسيخه افتح ولا تاريخ العالم امسيخه افتح زلوت ነገር ከምዚ የለ ስለዚ ምእንቲ ሞታን ምጽላይ ተዝካር ፍትሓት ምግባር መጽሐፍ ቅዱሳውን ሊቃውንት ቤተ ክርስቲያንን ሰማሙዕሉ ናይታ ሐቀኛ ቤተ ክርስቲያን ትምህርቲው ኣብዚ ጸኔና ንነብር እግዚአብሔር በጸጉ ይደግፈና ምናልባት ሓደ ባህልና ካብቲ ስርዓት ወጻኢ ንገብሮ ብዙሕ ነገራት ኣሎ እዚ ይርዱ እዩ ባህልን
ናይ ቤተ ክርስቲያን ትምህርትን ፈላሊና ክንፈልጥ ክንክእል ኣለና ሓደ ግዜ ብስቡሕ ብዕራይ መንግስተ ሰማያት ንምእታው ተስካር بخمسي إذا تذكروا بويسكي تذكروا بكونياك تذكروا بميز تذكروا كندزل عم تحريدن زي كونن وانا نجر وانا تزجد الصلوتي صلوت مقبار دامبر ولا بيت كريستيانا تذكر سبعة عديمك هو النابل كام بلعون زي كونن تقند علامه زين إحنا ببهل زتاتنا يو نيود الدر مدرخ نبيت كريستيان تمرتي كونن وانا زدلي صلوتي سوانا كوجناتنا كعرفون كله انتم كنصلي سمع كرستنهم نكهانات كننجر ندايات ونكم مصواتنا حبنا صلي لهم كنبل انتم كنمصوت زي تزجد سنامبر سبع اكيب كبلع ستتباهلنا يسبل عن استساتين زنا بيت كريستيان تمرزل عالم يخنو استمهرنا يبصلات ربنا يصحفلنا وصحات لእግዚአብሔር نسالما لمدحانيتنا بتفزيدهم تقبل والتابوت اسم وكايتي وبرهان اسم وكايتي وبرهان وكايتي وبرهان